ቀታሊ ናይቲ 14 ዕድሚኡ ኤርትራዊ ንእሽቶ ሓውና ዮዘፍ ተራኺቡ። ንዑ ሓደ ቆልዓ እዩ ቀቲልዎ። ወይለከ ናይ ባሕቲ ክናሰደና። ዋው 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 ዋው፣ ብጣዕሚ ብጣዕሚ ጽቡቕ፣ ብጣዕሚ ጽቡቕ። ሰላም ሰላም፣ ዳሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጽየ እኒአኹ። ንሎማዓንቲ ዘለኹም ዝመጻኹ ቪዲዮታት ንዓኹም ሰም ዝናነይና ደስ ዝባሉ ቪዲዮታት እኒው። ሓደሽቲ ቤተሰብ እንተሃሊኹም ነዚ ቻናል ኩልኹም ሰብስክራይብ ምግባር ከይትርስዑ ክቡራት ተዓዘብቲ። እስከ ንኽድ ናብቶም ቪዲዮታት ዘለዉ ክወስደኩም። እስኪ ክቡራት ተዓዘብቲ ከም መጀመሪት ቪዲዮና ክትኾን። ደው በል ኣታ ደው በል። ብንኮስ ካብለካየ። ታቦኽ ኢኻ ትጎይ። ሕጂ እንታይ እዩ ብኸመይ ተጽዎ? 39 ኣብ መንጎ 47 ዘሎ ፍልልይ ብዙሕ። ላቺ ኣሲርካ ዲኻ ማዕረ ኢኻ ትገብሮ? እዎ። ሕጂ ላቺ ገይረ የጽብቦ እየ። ካልኣይ ከኣ ሽዱሽተ ካልሲ እየ ዝገብረሉ። ምኽንያቱ ሽዱሽተ ካልሲ ተገይረሉ ነቕነቕ ኣይብልን እዩ። ሽዱሽተ ካልሲ ገብረሉ፣ መሊሰ ኣርባዕተ ሶል ገብረሉ፣ መሊሰ ከኣ ላቺ ስጢመ ኣስሮ። ሽዑ እውን ማራ ዘለቕለቕ እዩ ዝብለኒ። ምስ ምግፍሑ እውን ክንደይ ግዜ ወዲቐ ኣለኹ በዚ ናይ ፎርቶ ክሰርሕ ከለኹ ማለት እዩ። ሓንሳእ ወዲቐ ክልተ ግዜ ማኪና ተጋጭየ ኣትየ ማለት እዩ። ምኽንያቱ እቲ ጫማ ቀዲምኒ ኣንጎሎ ይጥወ። ገና ኣንጎሎ ከይበጻሕኩ ይጥወ እሞ ሽዑ ምስ ማኪና ምግጫው ክንደይ ግዜ ኣጋጢምኒ ነይሩ። እዚ ኸኣ ከም ዝበልኩኻ ሕጽረት እዩ። በቃ እቲ ባጀት ከኣ እቲ ደገ ዘሎ ህዝቢ ከኣ ዓቕሚ ዘለዎ ከኣ በቃ ንዓይስ ኢደይ ኢድካ ክብል በቃ ጽባሕ ንግሆ ንዓይ ሓጊዙሲ እዚ ህዝቢ እዚስ ክሕጎስን ክኾርዕን ክቐስንን ክሕበንን ምዃኑ ከኣ ኩሉ ህዝቢ እዩ ዝፈልጥ። ስለዚ በዚ ኣጋጣሚ እዚ ዝበልካዮ ሓቅኻ ኢኻ ማለት እየ ሄኖክ ሓወይ። Hey, y'all, come look at this. ተሪተ ክነግረኩም። ትውድብስ ትውድብ ትውድብ ትውድብስ ትውድብስ ትውድብ ትውድብ ትውድብስ። Let him cook. ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ MC on the beat. ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ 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 ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ። አንድ ቆፎ እዩ። በውስጧ እህል የሌለባት ውጭ ሁና ትፈክራለች እዩ። ቅኔ እዩ። ቅኔ እዩ። ቅኔ እዩ። ቅኔ ናይ ጎጃም። ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ ትውድብስ ትውድብ ትውድብስ። ትነፋሕ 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 ነው ትነፋሕ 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 ነው። ትውድብስ ትውድብ ትውድብስ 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 ትውድብስ ትውድብ ትውድብስ። ትነፋሕ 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 ነው ትነፋሕ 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 ነው። ያ ጉድና እኮ ረኺብና ዘለና። ሕና እዚ ካብ ቀደም ኢልናኩም ርሑቕ ዓዲ ዘሎ ፍቕሪ ኣይኮነን። እንታይ እዩ? ኣብ ርሑቕ ዓዲ ኮይና የፍቅረካ፣ ይፈትወካ። እንታይ? እዚ ኸኣ ርአዮ፣ በቃ ርአዮ። ስምዒ እስከ፣ እንታይ ኣሎ ንብላዕ እሞ? ስልሲ ጸብሒ። ኣቲ ስልሲ ዝሰራሕክዮ መን ክበልዖ እዩ? ኣበይ ኣሎ ምሽ ፒሳ ኣምጺአ ጸኒሐ? እዛ ቅጫ ኣምጺኻ ዝጸናሕካ ናይ ጻዕዳ ቅጫ? ቀጨው በሊ፣ እሱ ቅጫ ድዩ? እንታይ እዩ? ከፊተ እያ። ውይ! ኣታ ኣነ እንታይ ክገብሮ? ዋት እንታይ ክገብረኪ? ዋት እንታይ ዓይነት ዲኺ ንስኺ? ቅጫ። ዋ፣ ቀጨው በሊ፣ ቅጫ ከምዚ ኣሎ ድዩ? ከምዚ ቅጫ ዲኺ ትፈልጢ? ድላይኪ ግበሪ እየ ባቃ። ተደለኺ ብልዒ እየ፣ ተደለኺ ጓሓፍ እየ ባቃ። ገዲፈልኪ ኣለኹ። ባእ! ናብ ብሎ በል። ጠፊእኒ ነይሩ መንገዲሲ። ዋይ፣ ንሓደ ወዲ ሓቲተዮ። እሞ እንታይ ደኣ ትገብሪ ኣለኺ ሕጂ ኸ? ጀላቶ ልሕስ ኣለኹ። ከልቢ ትልሓስኪ። እንታይ ትፈልጢ? እንስሳ እኮ ኢኺ ንስኺ፣ እንስሳ። ዋላ ሓንቲ ነገር ኣፍልጦ የብልክን። ዋላ ሓንቲ ነገር። ዋይ! ውይ! እንታይ ኾንኪ እቲ? ዋ፣ ስረኻ ሓፍ ኣቢለልካ። ስረኻ ክሰጥቕ ደልዩ። ስረኻ ክወድቕ ደልዩ። ሶሪ፣ ሶሪ፣ ቅሬታ፣ ቅሬታ፣ ዝሓወይ፣ ቅሬታ። ኪዲ እስከ፣ ኪዲ። ኪዲ እቲ። በቃ ቅሬታ ግበረለይ ዝዓርከይ። ቅሬታ በቃ ባዕለይ ገዛእልካ እየ በቃ። ጽልልቲ እያ እዚኣ። ኣእምሮኣ ትኽክል ኣይኮነን። ጥዕይቲ ኣይኮነትን። ባዕለይ ገዝእ። ስምዒ እስከ፣ እንታይ ኮንኪ ከምኡ ጌርኪ? እንታይ ገይረ? ስሩ እንዳኣለ ሓፍ ኣቢለሉ። ዋንታ ዲኺ እቲኪ? ዋላ ድዩ ንመሬት ደይወድቕ ስሪ? ክሰቲ ክደሊ ጥራይ ክኸይድ። ይስቶኽ። እንታይ ምልከተኪ? ሓበሻ እንዲ ኸማይ። እስከ ተስእ፣ ተስእ፣ ንዕናይ ጥራይ ተስእ ሕለፍ። ንዕናይ ተስእ፣ ተስእ ሕለፍ ንዕናይ። ግደፈኒ፣ ሕማቕ ርእየ በቃ ሓፍ ኣቢለሉ። እዚ መን ምሂሩካ ሕጂ እቲ ትግርኛ እውን? ኣብ ጀርመን ዲኻ ተማሂርካዮ ነቲ ትግርኛ እውን? ኣብ ኤርትራ። ኣብ ኤርትራ ዶ ቤት ትምህርቲ ከድኩን ኢልካኒ ምሽ? ኣይከድኩን፣ ኣቦሓጎይ ምሂሩኒ። ኣብ ገዛ ኮንካ ከምዚ ናይ ኣቕሽሽቲ ትምህርቲ ብመጽሓፍ ቅዱስ ዲኻ ተማሂርካ? ኣይኮንኩን። ብምንታይ ደኣ? ብናይ ፊደል? ብፊደል ጥራይ። ስለዚ ኣብ ገዛስ መባእታዊ ትምህርቲ ነይሩካ ናይ ፊደል? እዎ፣ ፊደል ጥራይ። ከመይ ጌርካ ተንብብ፣ ከመይ ጌርካ ናይ ኣቕሽሽቲ ይበሃል። ፊደል። ናይ ኣቕሽሽቲ፣ እቲኦም ኣቦታትና ኣያታትና ብኸምኡ እንድዮም ተማሂሮም። ያ። እቲ ቋንቋ ትግርኛ ናባና ንበጽሕ፣ እቲ ቋንቋ ግእዝ፣ ፊደላት ናይ ግእዝ ናባና ንበጽሕ ዝወሰድዎ ስጉምቲ ሲ ኣባኻ ይገብርዎ ነይሩ። ኣባኻ ገይርዎ ኣባሓጎኻ፣ which is really good። ከም ወለዶታት ዝገብርዎ ሲ he's doing that. Yeah, he's very smart. Very nice. That was really good. ሕጂ ካብዚ ሪቕ ምልኣት ናትካ ማለት እዩ። ዱዱቅ ሓወይ። እዋ። ስለ ጽቡቕ ትኸይድ ኣለኻ፣ ከተባብዓካ ጥራይ እዩ ዘለኒ እምበር፣ ሕጂ ንስኻስ ቅድሜኻ ነዚ ትምህርቲ ዝተማሃርዎ፣ ይትረፍ ዶ ናይ መባእታዊ ትምህርቲ፣ ነቲ ዝብጻሕ ዝበጽሑ ሰባት ሲ ንሳቶም ክዛረቡ ዶ ሓይሽ? ኣነ ጽባቐ ናይ ትምህርትን ዘይትምህርትን ኣሎ ኢልካ መድረኽ ክትሕዝ ዱዱቕ ሓወይ። እንታይ መስለኪ ሕጂ፣ ናጻ ፍቓድ ሃብና ሕራይ፣ ፕሊዝ። ሰብሲ፣ ሰብ እስኻ ኣይተማሃርካን፣ እስኻ ደረጃ ናይ ትምህርትኻ ኣብዚ እዩ፣ ሓሳብካ እኹል ብቑዕ ኣይኮነን። ጌና ሓሳቡ ከይወድኦ ከሎ፣ ደረጃ ትምህርቲ ጥራይ ሓቲትካ ደው ክተብሎ ኣይትኽእልን ኢኻ። ምክንያቱ ህይወት ሲ ብብዙሕ ኣንግል እንዲኻ ክትሪኣ ክትጥምታ ዘለካ። እሞ ኣብኡ ዘይበጻሕካ፣ ዋላ ሕጂ ከምታ እታ ዘይትፈትዋ ሲ መን ኢልኪ? መን ኢልኪ? ስለ ኣይፈለጥካዮን፣ ስለ ዘይበጻሕካዮ ኣብኡ። ኖ፣ መን ኢልኪ? ንኣብነት በሊዕካዮ፣ ድራገን ፍሩት በሊዕካ ትፈልጥ ዱዱቅ ሓወይ? እንታይ? ድራገን ፍሩት። ኣይበላዕኩን። ድራገን ፍሩት በሊዕካዮ ኣይትፈልጥን ኢኻ። ኣነ እንተ ደኣ ድራገን ፍሩት ኣብዚ ካሊፎርኒያ ዝበቁልን ንበልዖን መዓልታዊ ከም ኣራንሽን ከም ባናና ቀልጢፍና ንረኽቦ ፍሩትታት ስለ ዝኾነ፣ ድራገን ፍሩት በሊዐ ይፈልጥ እየ እንተ ደኣ ኢለ፣ ኣነ ብዛዕባ ድራገን ፍሩት ክዛረብ ኣነ ይቐልል ዶ? ዋላ ዱድቐ ብስእሊ እንተ ደኣ ርእየካ ሕጂ ኣብ ቲክቶክ ኬድካሲ ድራገን ፍሩት እንታይ ይመስል ረኣዮ እንተ ዝብለካ ርኢኻስ፣ ግጥማ እየ ድራገን ፍሩት ከምዚኣ ትጥዕም፣ መልክዓ ከምዚ ይመስል ኢልካ ንስኻ ክትዛረብ ይሓይሽ ዋላ ኣነ ክዛረብ? ሕጂ ብዛዕባ እቲ ዝፈለጥካዮ ክትዛረብ ጽቡቕ፣ እዛ ኤግዛምፕል ጽብቕቲ እያ፣ እዛ ኣብነት። Let me finish። ንዓካ ወድኒ ፕሊዝ። ጠጠው በል፣ ጠጠው በል። ደረጃኹም ፍለጡ ክንብል ከለና፣ ከም ናትካ ደረጃ ዘለዎ ሰብ ክዛረብ ዝኽእል መሰሉ እንተዝኸውን፣ ኣፍልጦ እንተዝህልዎ፣ ኣነ 30 ዓመት ኣብ ቤት ትምህርቲ ግዜ ኣይመጥፋእኹ። ዋላ ሓንቲ ትርጉም የብሉን። ሕጂ ከሲርኪ ኢኺ 30 ዓመት ተማሂርኪ። በቃ ሓወይ፣ ኣብዚኣ ጠጠው ንበል። እዚኣ ንዓይ ሕጂ በዚ ዘራርባኺ ማለት ምሁር ነቲ ትምህርቲ ጸርፊ እዩ። በቃ ደረጃ ትምህርትስ ከምዚ ይኮነ። ደው በል፣ ደው በል። ናይ መሃይም ዘረባ ትዛረብ ኣለኻ። መግለጺ መሃይምነትካ ስለ ዝኾነ ምስ ሓወይ ክበኣስ ኣይደልን እየ። ነቲ መሃይምነትካ ግን፣ ውይ፣ ጥብ እዚ ምስ መሃይምነት ኣነ ድቕ ዝብል ዘለኹ ይመሃረኩም ኣለኹ። 30 ዓመት ሙሉእ ኣነ ንመሃይምነት ርእያ ይፈልጥ ነይረ ኣብ ከባቢየሲ ኣበይ ክረኽባ እሞ? ክተዛረበኒ ከለኺ ሪኣ። ኣብ ወለደይ ዝነበረ ከማንሲ ከመይ ገይረ እሞ ከረድኣኩም እየ? ስጋብ ፈጺማ እኮ ኣንፈታ እንታይ እዩ ዝመስል? ቀያሕ ዳ ቢጫ ስጋብ ድስእና እኮ እየ። ኣነ ተዓባብያይ፣ ናብራይ፣ ከባቢየይ ብምሉኡ። ትበልዕ ዶ? እወ፣ በልዕ። እንታይ ደኣ ንነብሰ ስጋ ደይገብረልካ ወደይ? ዓይኒ ሰብ ኣለኒ። ዶ ግበር በል፣ ዓይኒ ሰብ ኣለኒ። ግበር እስኪ። ዓይኒ ሰብ ኣለኒ። ዓይኒ ሰብ ኣለካ፣ ንዓኻ ዝጥምተካ ኣሎ እምበኣር። መሊኡ። ብፍላይ ደቂ ኣንስትዮ። ስምዓ እንዶ ጀጋኑ። ዋ፣ ተመርዒኻ ዲኻ ዘለኻ ዋላ ከመይ ከመይ እዩ ዘሎ መርዓኻ? እንታይ ምልከተኪ ናይ ገይም ክደይ ትገብሪ? ስቕ በለ ክደንግሲ ጓሓና። ሲላ ኣኳስ ርኢኺ ዶ ብእውነት ኣብ ደይ ክስታ ከይትትውን እስከ። ከይደንግሲ ሎቕማን። ወረኛ ኮንኪ ተሪፍኪ ብእውነት መባጻጽሒት ኮንኪ ተሪፍኪ። ኪዲ ለቱ ለቱ ብእውነት እብለኪ ኣለኹ። እንታይ ምልከተኪ? ኣቱም ጀጋኑ፣ ማርያምን። ኖ፣ ሕሽካ ዲኻ፣ በፂሕካ ዲኻ፣ ገለ መለስ እንታይ ምልከተኪ? ኣነስ ከ እንታይ ገርመኒ ኣሎ፣ ቀደም ብዛዕባ ሓዳር፣ መርዓ፣ ገለ ገለሲ ንደቂ ኣንስትዮ ተሓቲትካየን ጥራይ እየን ዝሓርቃ ነይረን። ሎሚ ግን ኮላይ ናብ ደቂ ተባዕትዮ ሰጊሩ መስለኒ። ወዲ ጀጋኑ ኣማሪሩ በቃ ኣብ ላይቭ ከምዚ ጌራቶ ወረኛን ገለን ኣውሲድዋ። እዞም ሰንገልቲ ይቁጥዑ ኣለዉ። በቃ ሎሚ ሎምስ ክሕተቱ ይብሎምን። በቃ ከም ኣዋልድ ከመይ ኣሎ ናብራ ኢልካ ክትዓጽዋ ኣለካ። ናይ ስድራ ናይ ገለ ሓቲትካ ዕጽው በቃ። ምኽንያቱ ተመርዒኻ ዲኻ ገለ ገለ ምባል ክንድዚ እንድሕር ዘነድር እንተ ደኣ ኮይኑስ፣ እሞ ክንጥንቀቕ ደኣ። ነዞም ሰንገልትስ ከምኡ ኢልና ክንሓቶም የብልናን ማለት እዩ። ኤፐ።